ሰላም ክቡራት ተኸታተልቲ መደብና መደብ ስማርትመን፣ ከም ወትሩ ፍልይ ዝበለ መደብ ሒዘልኩም ቀሪበ ኣለኹ። ንሱ ድማ ህይወት ተምሃራይ ኣብ ህንዲ ዝብል ኮይኑ፣ ከም ተምሃራይ መጠን ኣብ ህንዲ ቅድሚ ምምጻእኻ ክትፈልጦም ዘለካን ሓሙሽተ ኣገደስቲ ነገራት እትብል ኮይና፣ ዕድል ረኺብካ ወይ ድማ ረኺብኪ ናብ ህንዲ ክትመጽእ ከም ተምሃራይ ይኹን ከም በጻሒ ክትመጽእ ዕድል ምስ ትረክብ፣ ዌልካም ቱ ኢንድያ። ስለዚ ነዘን ሓሙሽተ ኣገደስቲ ነገራት ተሞርኪስና ናብ ህንዲ ክንመጽእ ስለ ንኽእል፣ ክሳብ መወዳእታ ሓቢርኩም ምሳና ክትጸንሑ ብኽብሪ ዕድም። ቅድሚኡ ግና ነዛ ቻነል ቅድሚ ምጅማርና፣ ነዛ ቻነል ክትዓብን ኣብ ህይወትና ድማ ርኡይ ለውጢ ከነምጽእ መታን ብሉጽን ንቑሕን ሕብረተሰብ ክንውንን መታን ሳብስክራይብ፣ ላይክ እናገበርኩም ከተተባብዑና፣ ክሳብ መወዳእታ ድማ ሓቢርኩም ምሳና ክትጸንሑ ብኽብሪ ዕድም። So let's go. ቀዳመይቲ፣ ብሉጽነት ዘለዎ ትምህርቲ። ኣብ ህንዲ ሓደ ቀንዲ ምኽንያት ክትመሃር ዘገደደካ ቀንዲ ምኽንያት ብሉጽነት ዘለዎ ትምህርቲ ኣብ ዝተፈላለየ ዩኒቨርሲቲ ወይ ድማ ኮሌጃት ክትመሃር መሰል ኣለካ። እዚ ማለት ሓደ ትምህርቲ ድሌት ዘይብሉ እውን ንኽትመሃር ዕድል ይፈጥረልካ። ንኣብነት እተን ዝዓብያ ዩኒቨርሲቲ ዝበሃላ ዑስማንያ ዩኒቨርሲቲ፣ ዩኒቨርሲቲ ኦፍ ደልሂ፣ ዩኒቨርሲቲ ኦፍ ኢንድያን ኢንስቲትዩት ኦፍ ቴክኖሎጂን ካልእን ዝኣመሰላ ዓበይቲ ዩኒቨርሲቲ ብዓለማዊ ኣፍልጦ ዘለወን ኣብ ቅድሚ ዝስርዓ ዩኒቨርሲቲ እየን። ቀንዲ ትመጸኒ ሕቶ ድማ እንታይ ዓይነት ትምህርቲ ክመሃር ኣለኒ እትብል ኮይና፣ ንሳ ድማ ንሕና ዝምችአናን ብነብስና ንፈትዎን ሳብጀክትን ክኸውን ኣለዎ። እዚ ማለት ኣብ ሳይንስ ንፈቱ እንተኾይና ኢንጂነሪንግ፣ ኮምፒውተር ሳይንስ፣ ነርስን ሜዲካልን ካልእን ክንመሃር ንኽእል። ኣብ ኣርት ንፈቱ እንተኾይና ድማ ፋይናንሻል ኣካውንቲንግ፣ ቻርተር ኣካውንቲንግ፣ ቢዝነስን ካልእን ክንመሃር ንኽእል። ስለዚ ዝኾነ ኣማራፂ እንተሊና ንነብስና ተመርኪስና እንታይ ዓይነት ሳብጀክት፣ እንታይ ዓይነት ኮርስ ንፈቱ ክንከውን ኣለና። ብኻልእ ሰብ ተመርኪስና ክንከይድ የብልናን። እዚ ማለት ቀንዲ ላይፍ ናትና ስለ ዝኾነ። ካልኣይቲ፣ ወጻኢታት ገንዘብ ወይ ድማ ኤክስፐንስስ ኣብ ህንዲ። ኦፍ ኮርስ ወጻኢታት ገንዘብ ቀንዲ ካብቲ ኣገዳሲ ባእታ ናይ ተማሃራይ እዩ። ህንዲ ሓንቲ ካብተን ኣዝዩ ውሑድ ወጻኢታት ዘለወን ሃገራት ሓንቲ እያ። እዚ ማለት ሓደ ተማሃራይ ንኽመሃር ኣብ ህንዲ ወርሓዊ ካብ 250 ዶላር ንላዕሊ ከድልዮ እዩ። እዚ ማለት ምግብን መስተን ኣዝዩ ሕሱርን ኣዝዩ ውሑድን እዩ። ቁሩብ ዘሸግረካን ክብር ዝበለ ገዛን ናይ ገዛ ክራይ የሸግረካ ማለት እዩ። ስለዚ ኣብ ህንዲ ክትመሃር ካብ 250 ዶላር ንላዕሊ ከድልየካ እዩ። ሳልሰይቲ፣ ስኮላርሺፕ። ኦፍ ኮርስ ስኮላርሺፕ ማለት ነቶም ዘይትፈልጥዎ ብፍሪ ክትነብርን ከምኡ ድማ ብፍሪ ንክትመሃርን ብግቡእ ትምህርትኻ ክሳብ ትዛዝም ብፍሪ ክትመሃር ዝሕግዝ ብመንግስቲ ህንዲ ዝተፈቐደ እዩ። እዚ ማለት ከምዚ ዕድል ናተይ ዘይረኸብክዎ ብዘይምፍላጠይ ናብ ህንዲ ብምምፀኢ ከምዚ ከማይ ከይትኾኑ ኢለ ነዛ ቪድዮ ዝሰርሓ ዘለኹ። ስለዚ ዝኾነ ሰብ ስኮላርሺፕ ብጥርሑ ክመሃር ምስ ዝደሊ ኣብቲ ዘለኹም ሃገር ናይ ኤምባሲ ናብ ናይ ህንዲ ከይድኩም ስኮላርሺፕ ንደሊ ኣለና ኢልኩም ኣብኡ ዝምላእ ቅጥዕታት ኣሎ። ኣብኡ መሊእኹም ብሰላም ናብ ህንዲ ክትመፁ ትኽእሉ። ስለዚ ዝኾነ ነገር ኣብ ትምህርቲ ይኹን ኣብ ሕክምና ከምኡ ድማ ዝኾነ ነገር ኣብ ቱሪስት ናይ ምብፃሕ ምስ ዝህልወኩም ኣብ ናይ ታሕቲ ቦታ ክፅሕፈልኩም እየ ናምበረይ፣ ዋትሳፕ ድዩ ብናይ ሶሻል ሜድያ ክፅሕፉለይ ትኽእሉ። ስለዚ ኣብ ህንዲ ዝኾነ ነገር ክህልየኩም ዝኽእል ከም ተምሃራይ መጠን ኤክስፒሪየንስ ኣብ ህንዲ ዝኾነ ነገር ብዓቕመይ ክሕግዘኩም ድሉው እየ። ራብዐይቲ፣ ቋንቋ። ኦፍ ኮርስ ኣብ ህንዲ ሓደ ተምሃራይ ንኽመሃር ቋንቋ ኣዝዩ ኣገዳሲ እዩ። ኣብ ትምህርቲ ይኹን ካብ ትምህርቲ ወፃኢ ምስ ህንዳውያን ኣዕሩኽትኻ ወይ ድማ ኣብ ዝኾነ ነገር ምስ ጎረቤትካ ግድን እንግሊሽ ኢኻ ትዛረብ። ስለዚ ንሕና ከም ኤርትራውያን መጠን ኣብ እንግሊሽ ፀገም ብዙሕ የብልናን፣ ኣብ ኮሚኒኬሽን ብዙሕ ፀገም የብልናን። ስለዚ ቅድሚ ምምፃእኻ ናይዚ ዓዲ ኣክሰንት ቁሩብ ክብድ ይብል እዩ። ዋላ ንሕና ዋላ ፅቡቅ ጌርና ንዛረብ እንተኾይንና ናይዚ ዓዲ ቁሩብ ኣክሰንት ክብድ ስለ ዝብል ፅቡቅ ጌርና ናይ ሓደ ወርሒ ድዩ ወይ ክልተ ወርሒ ኮርስ ወሲድና ናብ ህንዲ እንተመፀና ተመራፂ ይኸውን። ስለዚ እንግሊሽ እንተሊካ ምስ ኣዕሩኽትኻ ይኹን ኣብ ትምህርትኻ ካብ ትምህርትኻ ወፃኢ እንግሊሽ ኣገዳሲ ስለ ዝኾነ እንግሊሽ ክህልወካ ይኽእል። ሓምሸይትን ናይ መወዳእታን ናይ ቱሪስት ቦታታት። ህንዲ ሓንቲ ካብተን ኣብ ህይወትካ ከለኻ ክትመፀን ናይ ግድን ዘለዋ ሃገራት ሓንቲ ኮይና፣ ዓመታዊ ልዕሊ 10 ሚልዮን ዝበጽሑ በጻሕቲ ከም ዝመጽዋን ከምኡ ድማ ፍልይ ዝበለ ካልቸርን ሕብረተሰብ ዝውንን ብሉጽ ህዝቢ እዩ። ስለዚ ናይ ቱሪስት ቦታታት እንተኢልና ድማ ታጅ መሃል፣ ኬርላ፣ ጎዋ፣ ከምኡ ድማ ደ ጎልደን ቴምፕልን ካልእን ዝኣመሰሉ ዓበይቲ ናይ ቱሪስት ቦታታት ስለ ዘለዉ ኣብ ዝኾነ ግዜ ፍልይ ዝበለ ግዜ ምስ እትረክብ ዌልካም ቱ ኢንድያ። ኣይ ሆፕ ደስ ኢላትኩም ትኸውን ህይወት ተምሃራይ ኣብ ህንዲ ከምኡ ድማ ንበጻሕቲ ዝምች ሓሙሽተ ኣገደስቲ ነገራት ትብል ኮይና፣ ቅድሚኡ ግና ንዝኾነ ተምሃራይ ክመሃር ምስ ዝደልን ከምኡ ድማ ንሕክምና ክሕከም ምስ ዝደሊ ኣብ ህንዲ፣ ንምብጻሕ ክመጽእ ኣብ ህንዲ ምስ ዝደሊ ኣብ ታሕቲ ኮመንት ሊንክ ክገድፈልኩም እየ። ከምኡ ድማ ናይ ዋትሳፕ ናምበር ክገድፈልኩም እየ። ዋትሳፕ ናምበር ኣብ ዝደለኹሞ ግዜን ሰዓትን ሓገዝ ካባና ምስ ደልዩ ክንሕግዘኩም ድልዋት ኢና። ስለዚ ናትና ዕቤትናን ስጉምታን ካባኹም ካብ ተዓዘብትና እሞ ሃየ ብሳብስክራይብ፣ ላይክ፣ ሸር እናግበርኩም ከተተባብዑና፣ ከምኡ ድማ ዝኾነ ሃናጺ ርእይቶ ወይ ድማ ሓሳብኩም ከተካፍሉና ኣብ ናይ ታሕቲ ኮመንት ቦታ ክትጽሕፉ ብኽብሪ ዕድመኩም። ስለዚ ናይ ሎሚ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም። ፒስ።